ቀኒኹም ዝኸበርኩም ተዓዘብቲ፣ ኣብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ንጥፈታት ጨንፈር ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ንጥፈታት ጨንፈር መጓዓዝያ ምድሪ ዞባ ማእከል ዘተኮረ ክኸውን እዩ። ነዚ ኣልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ኣቶ በየነ ተስፋማርያም፣ ሓላፊ ጨንፈር መጓዓዝያ ምድሪ ዞባ ማእከል እዩ። ኣቶ በየነ፣ ዕድሜና ኣኽቢርካ ኣብ ስቱድዮና መጺኻ ንትህበና ሓበሬታ ኣቐዲመ ብስመይን ብስም ተዓዘብትን የመስግነካ። ከምዚ ክጠቕሶ ዝጸናሕኩ፣ ንንጥፈታት ጨንፈር መጓዓዝያ ምድሪ ዞባ ማእከል እዩ እዚ ናይ ሎሚ ሒዝናዮ ዘለና ዛዕባ። ዓመታዊ መርመራ ብቕዓት ተሽከርከርቲ ኣብ ነፍሲ ወከፍ ሓድሽ ዓመት ይግበር እዩ። ኣብዚ እዋን እዚ ብኸመይ ተታሒዙ ኣሎ? ኣብ ስሉጥነትን ወነንቲ ተሽከርከርቲ ክገብርዎ ዝግባእ እንተሎ ኮይኑ ከ እንታይ እዩ? ሕራይ፣ ሚኒስትሪ ዜና ነዚ ዕድል ምሃብኩም ብጣዕሚ ኣመስግን። ዓመታዊ ምርመራ ተሽከርከርቲ ዓመት ዓመት እዩ ዝካየድ። ናይ 2018 ከዓ መደብ ወፂኡ ኣሎ። ካብ ዕለት 8 ወርሒ 1 2018 ክሳብ ወርሒ 4 2018 ኮድ 1 ARG ዘን ንኣሽቱ ማካይን፣ ኮር ዲፕሎማት ናይ ዩናይትድ ኔሽን ቦሎ ዝገብራሉ እየን። ስለዚ ነፍሲ ወከፍ ወናኒ ማኪና መጀመርታ ካብ ፖሊስ ክሊራንስ የምፅእ፣ ናይ ኢንሹራንስ ውዕል ይሕድስ። እዚአን ሒዙ ዋንነት ደብተርኒ እታ ኣብ 2017 ቦሎ ዝገበረላ ሰርቲፊኬት ሒዙ ኣብ ጨንፈር መጓዓዝያ ምድሪ ዞባ ማእከል መፂኡ ሕሳቡ ከፊሉ እዩ ቦሎ ዝገብር። ካብ 2017 ጀሚሩ እቲ ጨንፈር ብዳታ እዩ ክሰርሕ ጀሚሩ ዘሎ። ኣዝዩ ስሉጥ እዩ። ዋና ማኪና ብቕዓት ማኪንኡ ኣረጋጊፁ መምርሒ፣ መዘውር ፍቓድ እውን ኣሐዲሱ እንድሕር ቀሪቡ ኣብቲ ዝግበር መስርሕ ናይ ቦሎ ፀገም ኣሎ ኣይንብልና። ጽቡቕ፣ ቁጽሪ መካይን ኣብ ዞባ ማእከል ካብ ግዜ ናብ ግዜ እናዓበየ ክመጽእ ጸኒሑ እዩ። ብፍላይ ኣብ ድሕነት ጽርግያ ምስ ፖሊስ ኤርትራን ካልኦት ኣካላትን ብሓባር ኮይንኩም ትገብርዎ ስራሕ እንተሎ ከመይ ይመስል? እወ፣ እቲ ኣዋጅ መጓዓዝያ ምድሪ፣ ኣዋጅ ትራፊክ ጽርግያ ዝብል ቁጽሪ 154 2006 ዝወፀ ኣሎ። እዚ ኣዋጅ እዚ ብቐንዱ ሚኒስትሪ መጓዓዝያ መራኸቢታትን የውፅኣዮ እምበር ፖሊስ ትራፊክ በዚ ኣዋጅ እዚ ዝቆፃፀር። በዚ ኣዋጅ እዚ ክቆፃፀር ከሎ ከዓ መራሕቲ ማኪና ንዝፍፅሞ ጉድለታት ፖሊስ ትራፊክ ባዕሉ ዝቆፅዖም ኣሎ። ክብዝ ዝበሉ ጉዳያት ከዓ ቤት ፍርዲ ዝመሓላልፎም ኣሎ። ንዋና ዝምልከት ከዓ ዋና ብጥንቃቐ ጉድለት ንዝገብሮ ጉድለታት ከዓ ናብ ጨንፈርና ይለኣኽ እሞ በቲ ሲቪላዊ መቕፅዒ መሰረት ጌርና ስጉምቲ ንወስድ ኢና። ስለዚ ገንዘባዊ መቕፃዕቲ ኣሎ፣ ናይ ምእጋድ ግዜ እውን ኣሎ። እዚ ብሓባር ኢና ንሰርሕ። ኣብ ባይታ እውን ሲቪል ተቆፃፀርቲ ኣለውና፣ ምስ ፖሊስ ትራፊክ ማዕረ ማዕረ ዝወፍሩ። ስለዚ እቲ ሕይል ዝበለ ናይ ትራፊክ ፖሊስ ምቁፅፃር ዓመት ዓመት ይካየድ እዩ። ከም ርዱእ ኣብ ኤርትራ ብዙሕ ናይ ትራፊክ በደላት ይረአ እዩ። 80,000፣ 70,000 ዝበፅሕ ጉድለታት ይረአ እዩ። ማዕረ ማዕሪኡ እውን እንድሕሪ ጉድለት በዚሑ ጠንቅታት ኣልዩ ሓደጋታት ክህሉ ከዓ ንቡር እዩ። ካብ 3,000 ዘይውሕድ ዓመት ዓመት እውን ሓደጋታት ትራፊክ ክረአ ኣሎ። ሞትን መቑሰልትን እውን የስዕብ እዩ። ሕራይ፣ ምናልባት ኣቶ በየነ ንድሕሪት ክመልሰካ፣ ማለት እዚ ናይ ዓመታዊ ምርመራ ብቕዓት ተሽከርከርቲ ሓንሳብ ኣብ ዓመት ምዃኑ ክሳብ ክንደይ፣ ማለት ኣብታ ዝቐርብሉ እቶም መራሕቲ ተሽከርከርቲ ዝተፈላለየ ነገራት መላሊኦም እውን ከምፅኡ ይኽእሉ እዮም። ቀጻሊ እዚ እውን ኣብ ገለገለ እዋናት ዘጋጥም ሓደጋታት እውን ይረኣዩ እሞ እዚታት ሓንሳእ ምዃኑ ክሳብ ክንደይ እዚስ እኹል ዶ ትብል? እወ፣ ብቐንዱ እቲ ድሕነት ካብቲ ዋና ማኪና እዩ ክብገስ ዘለዎ፣ ካብቲ መራሕ ማኪናን ዋና ማኪናን እዩ ክብገስ ዘለዎ። እቲ መጀመርታ ንህይወቱን ንዕኡን ንንብረቱን ነቲ ሳልሳይ ኣካልን እዩ። ስለዚ ሓደጋ ወዝቢ ክበሃል ኣይከኣልን እዩ። ጥንቃቐ እንተሎ ክጎድል ይኽእል እዩ። ኣብ ዓመት በቲ ኣዋጅ መሰረት፣ በቲ ዓንቶ ይጠቐስኩ ኣዋጅ፣ ኣዋጅ 154/2006፣ ኣዋጅ ትራፊክ ጽርግያ፣ ነፍሲ ወከፍ ማኪና ኣብ ጽርግያ ክትንቀሳቐስ ኮይና ዓመታዊ ምርመራ ሰርቲፊኬት ክወሃባ ክኽእል ኣለዎ። ናይ ውዕል መድሕን ከዓ በቲ ኣዋጅ ግዱድ መድሕን መሰረት ኣዋጅ 119/2002 ንብሎ ኣሎ። ናይ ኢንሹራንስ መድሕን ክህልዋ ኣለዎ። እዚአን ከየማልአት ዝኾነት ማኪና ኣብ ጽርግያ ኣይትንቀሳቐስን እያ። እዚ እንሃባ እምበሪ፣ እዚ ንዓመት ከንቀሳቐሳ ንህብና ኣለና። እዚ ምስ ተዋህባ ግን ቁፅፅር ኣይካይድን ማለት ኣይኮነን። ፖሊስ ትራፊክ ብወገኖም ነቲ ጉድለታት ዝረኣይዎ ይቋፃፀሩ እዮም። ሃንደበታዊ ምቁፅፃር ናይ ቴክኒሻናት ከዓ ንገብር ኢና። ኣብ መስመር መፂኦም ቴክኒሻናት ይቋፃፀሩ፣ ናይ መስመር ተቋፃፀርቲ እውን ብደጋዊ ዝርእይዎ ይቋፃፀሩ፣ ህዝቢ እውን ይሕብር እዩ። መራሕ ማኪና ኣብ ኣካላቱ ዘይጥዑይ እንተልዩ፣ ኣብ ኣካላት ማኪና እውን ጎማ ይነቃነቕ ኣሎ ወይ ናይታ ማኪና ገልጠምጠም ዝብል ኣሎ ዝብል ዝሕብሩ ኣለዉ። ኣብ መገዲ ደው ዝብለን ኣውቶቡሳት ኣለዋ፣ መተካእታ ጌርና እውን ንቕይረን ኣለዋ። ካልእ ብተወሳኺ እውን ኣብ ተርሚናላት እውን ምቁፅፃር ግበር እዩ። ደጋዊ ምቁፅፃር ግበር፣ ቴክኒሻናት እንዳቐረቡ ከዓ ዝቆፃፀርወን ኣለዉ። ብፍላይ ኣብ ዝርሑቕ መስመራት ዝኸዳ ከም በዓል ዓሰብ፣ ተሰነይ፣ ካልእ መስመራት እውን፣ ናይ ገጠር መስመራት ርሕቕ ዝበለ ሃንደበታዊ ተፍትሽ ይግበር እዩ። በዚ መሰረት ዋናታት ጥንቁቓት ክኾኑ ይሕግዝ እዩ። ሙሉእ ሙሉእ ኣይኹን እምበር፣ ምስተን ዕድመ ናይ ማኪና እርጋን ኣሎ፣ መቀያሪ ሕፅረት እውን ክህሉ ይኽእል። እቲ ምቁፅፃር ግን ብቐሊሉ ዝረአ ኣይኮነን። በዚ እውን ክሓልፉ ኣይክእሉን እዮም። ሕራይ ጽቡቕ፣ ኣቶ በየነ፣ ኣብዚ እዋን እዚ ዞባ ማእከል ኣብ ገጠርን ከተማን ዝወሃብ ዘሎ ህዝባዊ መጓዓዝያ እንታይ ይመስል? ኣብ ዞባ ማእከል ምስ ካልእ ዞባታት እኳ ክወዳደር ኣይክእልኒ። ዳርጋ 98 ናይ ዞባ ማእከል ህዝቢ ተጠቃሚ ናይ ህዝባዊ መጓዓዝያ ኣገልግሎት እዩ እንተበልና ምግናን ኣይኮነን። ብጀካ እዘን ኣብ ምብራቃዊ ኣስመራ ተደኪኑ ዘለዋ ዓድታት ተዘይኮይነን፣ እዚኣተን ከም ጠማምዖ፣ ጉልዒ፣ ከምኡውን ድርፎ ተዘይኮይነን ካልኦት ኣገልግሎት ዘይረኽብሉ ቦታታት ኣለዉ ክበሃል ኣይከኣልን እዩ። ብፍላይ ኣብዚ ዝሓለፈ ዓመታት መንግስቲ ዝያዳ ኣተኩሮ ሂቡ 22 ዝኾና ጸዓዱ ኣውቶቡሳት ናይ ገጠር፣ 56 ወንበር ዘለወን ኣብ 25 መስመራት ዞባ ማእከል ኣገልግሎት እህብ ኣሎ። ስለዚ ነፍሲ ወከፍ ሰብ ኣስመራ ውዒሉ ዝገበረ ገይሩ ሰሪሑ ድዩ፣ ኣብ ንግዱ ተዋፊሩ ድዩ፣ ኣብ ዓዱ ዝሓድረሉ ባይታ ተፈጢሩ እዩ። ተምሃሮ እውን ብመንፅሩ ብጎደሎ ታሪፍ ኣብ ቤት ትምህርቶም ከርክቡ ይግበር ኣሎ። ስለዚ ጸገም ኣሎ ኣይበሃልን እዩ። ኣብ ርእሲኡ ሚኒባሳት ኣለዋ። ኣብ ዞባ ማእከል 273 ዝኾና ሚኒባሳት ኣለዋ። ማእከሎት ኣውቶቡሳት እውን 250 ዝኾና ኣለዋ። ዓበይቲ ኣውቶቡሳት እውን 68 ዝኾና ኣለዋ። ኣብ ርእሲኡ ናይ ከተማ ኣውቶቡሳት ኣለዋ። ታክሲታት እውን ኣለዋ። ክሳብ 800 ዝኾና ኣውቶቡሳት እውን፣ ቀያሕቲ ኣውቶቡስ ብመጠነን እኳ ኣብዚ ሕጂ ጉድል ኢለን እንተሃለዋ፣ እቲ ኣገልግሎት ጸገም ኣለዎ ዝበሃል ኣይኮነን። እዚ ዞባ ማእከል ዝተማልአ እዩ ዳርጋ ክበሃል ይከኣል። ስለዚ ካብኡ ንምዕባዩ ኸ ማለት 98 ሚእታዊት ኢልካ ማለት እዩ። ኣብ ስሉጥነት ተርኢናዮ ኸ ኣቶ በየነ? ብፍላይ እቲ ሕብረተሰብ ሲ ኣብ ገለገለ ተሰሪዑ ትሪኦ እንዲኻ፣ ኣብ ገለገለ ማለት እዩ፣ ኣብ ዓበይቲ ናይ ኣውቶቡሳት ዝእከባሉ ተሰሪዑ ክስቀል ገለ ትርኢ ኢኻ። ስለዚ እቲ ጻዕቂ ናይ ተጓዓዓዝቲ ንምጉዳል ድዩ ወይ እውን ንስሉጥነት እንታይ ዝግበር ነገራት ኣሎ? ሓደ ህዝብና ሓደ ክርድኦ ዘለዎ ብመደብ ዘይምጓዓዝ ኣሎ። ንግደት ተልዩ ኩሉ ሰብ ኣብታ ዝደልያ ሰዓት ማኪና ክረክብ ኢሉ እዩ ዝቕጥቅጥ ዝብል። ዋላ ኣብ ስራሕ ሰዓታት ምእታውን ምውፃእን ኣብቲ ናይ ተምሃሮን ሰራሕተኛታትን እቶም ንቤተክርስትያን ዝኸዱ ወይ ክዘናግዑ ዝኸዱ ወይ ንዕዳጋ ዝኸዱ ካልእ ክፉት ቦታታት ኣለዎም። ኣብ ክንዲ ሰዓት 7ን ሰዓት 8ን ወይ ከዓ ኣብቲ ናይ ምሸት ሰዓት 6ን ሰዓት 7ን ምስቲ ሰራሕተኛታት ዝጠቃቀጡ ቅድሚኡ ክንቀሳቀሱ ዝኽእሉ ባይታታት ኣለዎም። ሕጂ መደብ ደይ ምስራዕ ናይ ህዝቢ ኣሎ። እዚ ከዓ ምስ ንቕሓት ተተሓዘ እዩ። ግድን እዩ ቆልዑ ሒዘን ኣዴታት እንድሕሪ ኣብ ሰዓት 7 ወፂአን ክስርዓ ዘገድደን ኩነታት ኣሎ። ተምሃሮ ኣብ ቤት ትምህርቲ ዝኣትውሉ ሰዓታት እዩ። ሰራሕተኛ ወይ ናብ ስራሕ ዝጎይሉ ሰዓታት እዩ። ድሓር ከዓ ንሓፂር ጉዕዞ ከዓ ዝንቀሳቀሱ መንእሰያት እውን ኣለዉ። ብእግሮም ክኸድዋ ዝኽእሉ ናይ 1 ኪሎ ሜተር፣ 2 ኪሎ ሜተር ኣውቶቡስ ንሰዓታት ፅበዩ፣ ፍርቂ ሰዓት ፅበዩ ወይ ሰዓት ፅበዩ። እዚ ቅቡል ኣይኮነን። እቲ ኣተኩረና ነቲ ርሕቕ ዝበለ ካብ 5 ኪሎ ሜተር ንላዕሊ፣ 10 ኪሎ ሜተር ገፁ ዝርሕቕ ቦታታት እዚ ኣገልግሎት ናይ ኣውቶቡሳትን ታክሲታትን ካልኡን ክረክብ ዝግብኦ። እቲ ብሓፂር ጉዕዞ ክንቀሳቐስ ዘለዎ ብእግሩ እውን ክንቀሳቐስ ይኽእል እኮ። ተመክሮታት ኣሎ፣ ምርጫታት እውን ኣሎ። ሽግለታ ምጥቃም እውን ካልእ ኣሎ። ሓደ ናይ ትራንስፖርት ሚኒስትሪ እውን። ስለዚ ዋሕዲ ማከይን የለን ክበሃል ኣይከኣል ንኸውን፣ ግን መደባት ምስራዕ ከዓ ነቲ ኣገልግሎት ህዝባዊ መጓዓዝያ ብጣዕሚ ሓገዝ እዩ። ሕራይ፣ ብፍላይ ኣብ ተርሚናላት ኣውቶቡስ ክህሉ ቀጻሊ ህዝቢ ዝሓተሉ ሕቶ እዩ ኣቶ በየነ። ኩነታት ተርሚናላት ኣውቶቡስ ዞባ ማእከል ከብ ከመይ ደረጃ ይርከብ? እዚ ተርሚናላት ዞባ ማእከል ካብ ነዊሕ ግዜ መደባት ተታሒዙሉ በዘን ሰለስተ ብሎከታት ተርሚናል ክስራሕ ከም መደብ ከም ውጥን ተታሒዙ ጸኒሑ። ስለዚ እዚ ተርሚናላት እዚ ክግዕዝ እዩ እንዳተባሃለ ካብ ግዜ ናብ ግዜ ግዜ ወሲዱ እዩ። ብግቡእ እውን ኣይተታሕዘን ክበሃል ይከኣል። ብፍላይ እዚ ተርሚናል ዕዳጋ ሓሙስ ሓመድ እዩ፣ ደሮና ኣለዎ፣ ብግዜ ሓጋይ ንፋስን ክሳይን እውን ኣለዎ። ብግቡእ እውን ኣይተኸለለን። ከም ሽግር ይረአ እዩ። ህዝቢ እውን በብግዜኡ የማርረሉ እዩ፣ እዚ ግልፂ እዩ። ግን ኣብ ውጥን ኣሎ፣ ባጀት ተመዲቡሉ ብፕላን ዝግበር ስለ ዝኾነ ሰብ ብትዕግስቲ እዩ ክፅበዮ ዘለዎ። ብልፅ ዝበለ ተርሚናል ክስራሕ እዩ ከም ውጥን ተታሒዙ ዘሎ። ስለዚ ምግዓዙ ስለ ዘይተርፍ ኣብ ዝግዕዝ ተርሚናል ከዓ ብዙሕ ወፃኢ ክትገብር ፅቡቅ ስለ ዘይኮነ መንግስቲ ብከምኡ መደብ ከም ዝሓዘ ኢና ንፈልጥ። ሕራይ ናብ ካልእ ሕቶ ምስ ንሰግር ኣቶ በየነ፣ ቁፅሪ ካብ ግዜ ናብ ግዜ መምርሒ ፍቓድ ዝውንኑ ዜጋታት እናበዝሐ ይኸይድ ኣሎ። መምርሒ ፍቓድ ከውፅእ ዝደሊ ዜጋ እንታይ እዩ ከማልእ ዝሕተት? እተን ትምህርቲ ዝባ ኣብያተ ትምህርቲ ኸ ኣብ ብቕዓተን ከመይ ይመስላ? ማለት እቲ መስርሕ እውን ግዜ ዝወስድ ይመስል። ገለገለ ዘረባታት ኣሎ እሞ ሓቅነቱ ክሳብ ክንደይ እዩ? ክንሪኦ ከለና በጠቓላሊ ከዓ ምዕዳል መምርሒ ፍቓድ ብመንፅር ድሕነት ከ ከመይ ተታሒዙ ኣሎ? ኣብዚ ኣብ 2014 ሓንቲ ሓዳስ መምሃሪት ናይ ትምህርቲ ምምራሕ ማኪና ማንዋል እቲ ሚኒስትሪ ኣዳልዩ ንኩለን ኣብያተ ትምህርቲ ምምራሕ ማኪና ዓዲልወን ኣሎ። ነፍሲ ወከፍ ተምሃራይ ከዓ ብኣ መሰረት እዩ ዝመሃርን ካብኡ እዩ ከዓ እቲ ፈተና ዝወፅእ። ስለዚ ግሉፅ እዩ እቲ ፈተና። ሰብ እንድሕሪ ብፍላይ መንእሰያትናስ ምሁራት እዮም። ማኪና ከዓ ቀላል እያ፣ ከባድ እያ ክትበሃል ኣይትከኣልን እያ። እቲ ድሌትን ተበግሶን እንድሕሪ ልዩ ከቢድ እዩ ክበሃል ኣይክእልን እዩ። ንሞተር ሳይክል ወዲ 16 ዓመት ከውፅእ ይኽእል እዩ። ካልኣይ ደረጃ መምርሒ ፍቓድ ግን 18 ዓመት ዝመልኦ እዩ። እዚ ታሴራ ዘለዎ መንበሪ ፍቓድ ዘላቶ በዚአን ተበጊሱ ከውፅእ ይኽእል እዩ ካልኣይ ደረጃ። ሓኪም ብቑዕ እንድሕሪ ኢልዎ፣ ናይ ሕክምና ምርመራ ገይሩ ሓኪም ብቑዕ ምስ በሎ ኣብ ጨንፈር መጓዓዝያ ምድሪ ምዝገባ ተኻይድሉ ኣብታ ዝመረፃ ቤት ትምህርቲ ይመሃር ማለት እዩ። እቲ መስርሕ ናይ ምዝገባ ዝኽፈሎ ክሳብ 300 ዝኣክል ምስ ናይ መፅሓፍን ክስታይን ኣለዎ። ልዕሊኡ እውን ዝኸይድ ኣይኮነን። ነፍሲ ወከፍ ናይ ቃል ፈተና ከዓ ናይ 10 ትኬት ዝበሃል ኣለዋ። እዚኣተን ሓንቲ ትኬት 50 እያ። ንመሰናኽል እውን ን10 ትኬት ኣለዎ። ናይ ከተማ እውን ከምኡ ኣላቶ። እዚ እቲ ክፍሊታት። እቲ ተምሃራይ ምናልባሽ ግዜኡ ወዲቡ ኣብ ውስን ግዜ ከውፅኣ ኢሉ መደብ ክሰርሕ ክኽእል ኣለዎ። ኣብ ዞባ ማእከል ሕጂ ሒደት ኣይኮናን ዘለዋ ኣውቶቡሳት፣ እዘን ኣውቶስኳላ ክሳብ 70 ዝበፅሓ ኣለዋ። ብዓይነተን እውን ተመሓሸን እየን ዝበዝሓ መምሃሪ ማካይን ያሪስ እንዳኾና መፃ ኣለዋ። እተን ሲቸንቶ ዝበሃላ እውን እንዳተረፋ ከዳ ኣለዋ። ተምሃራይ ከዓ ኣብታ ዝመረፃ ባዕሉ እዩ ዝመርፅ፣ ኣብታ ዝመረፃ ክመሃር ይኽእል እዩ። ምስ ሓንቲ ቤት ትምህርቲ ከዓ እንድሕር ዘይተሰማሚዑ ፋይሉ ከም ዘላታ ኣብ ካልእ ክትግዕዝ ፀገም ዘለዎ ኣይኮነን። ምናልባሽ ሕፅረት ናይ ሓበሬታታት ኣሎ። ኩሎም መንእሰያት ስለ ዝኾኑ ብደገ ዝሰምዕዎ ሓበሬታታት ሰኒቖም ስለ ዝመፁ እቶም መምሃራኖም እውን ብኡ ከሸግሮም ይኽእሉ ይኾኑ። ግን ነቲ ፀገማት ብቐጥታ ንጨንፈር መጓዓዝያ ምድሪ ወይ ከዓ ነቲ ሚኒስትሪ እንድሕር ሓቢሮም ኣብ ልዕሊ እቶም ኣብያተ ትምህርቲ ክብድ ዝበለ ስጉምቲ ይውሰድ እዩ። ዝሓለፈ ዓመት ክሳብ 10 ዝኾና ተቐፂዐን ነይረን። ኣብዚ ሕጂ ዓመት እውን ክልተ ጉድለት፣ ኣብ መጀመርተአን ጉድለት ክልተ ኣውቶስኮላ ጉድለት ዝፈፀማ ናይ ሓደ ዓመት እገዳ ተገይሩለን ኣሎ። ስለዚ ዕቱብነት ክህሉ ክኽእል ኣለዎ። እቶም መንእሰያት ከዓ እቲ ዝግበር ናይ መምሃሪ ኣገባባት ክፈልጥዎ ክኽእሉ ኣለዎ። ኣብ ክንዲ ብሰባት ሓቢሮምና ዝብሉ ኣብታ ናይ ቃል ፈተና ዝፍተኑላ ኣብቲ ዞባ ማእከል መፂኦም እዮም ዝፍተኑ። እንታይ እንታይ ከም ዝገብሩ ሓበሬታታት ክወስዱ ክእሉ እዮም። ተጠቂዕሎም ከ ኣሎ። እቲ ክፍሊታት ዝምልከት እውን ክርድእዎ ክእሉ እዮም። ነዚ ዝብድልዎም መምሃራን እንተልዮም ግን ብቐጥታ ሓቢሮም ኣብ ርእስቶም ኣብያተ ትምህርቲ ስጉምቲ ክውሰድ ይከኣል እዩ። ምናልባት እቲ መስርሕ ኸ ይድንጉ እዩ ዝበሃል ዘረባታት ከ ኣቶ በየነ ከመይ እንታይ ትብሎ? ክንደይ ትወስድ ኣለዋ ሓንቲ ሓደ ተምሃራይ ተመዝጊቡ ልክዕ ንኽውድእ ግዜ ክወስደሉ ዝግባእ እቲ ብገምጋም ሲ ክንደይ ክኸውን ኣለዎ? ሕጂ ደናጎይ የብል ኣለዎ ዲኸ እቲ ማለት ሓደ ሰብ ሎሚ ጅምር የቋርፅ ይጅምር ክሳብ ክንደይ እዩ ዝኸይድ እቲ ግዜ? ሓደ ተምሃራይ ተመዝጊቡ ካብታ ዕለተ መዝገብኡ ኣብ ውሽጢ 2 ዓመት ክውዳእ ኣለዎ እዩ ዝብል። እዚ ግን ኣዝዩ ነዊሕ ግዜ፣ 2 ዓመት ማለት ዳርጋ 700፣ 800 መዓልቲ ማለት እዩ ክትሪኦ ከለኻ። እታ ፓተንት ንምውፃእ ትወስደልካ ግዜ ካብ 2 ወርሒ 3 ወርሒ ክዛይድ የብሉ። ገለ ፀገም ኣሎ ማለት እዩ። እቲ ተምሃራይ ብስሩዕ እንድሕር ዝመሃር ኮይኑ ካልእ መደባት ዘይብሉ እንተኮይኑ ናይ ሰሙን እያ እታ ናይ ቃል ፈተና ትወስደላ። መሰናኽል እውን ካብ ሰሙን ኣይትበዝሕን እያ። ናይ ከተማ እውን ካብ ሰሙን ክልተ ሰሙን ክትበዝሕ ኣይትኽእልን እያ። እዚአን እየን እተን ግዜ። ስለዚ ኣብ ወርሒ ሰሙን ኣብ ወርሒስ ክውዳእ ይኽእል እዩ። እቲ ተምሃራይ ተምሃራይ ኮይኑ ካልእ ኣብ ቤት ትምህርቲ ዝመላለስ እንተኮይኑ ብግዜ እውን ዝሓፅሮ እንተኮይኑ ፀገማት ኣሎ ማለት እዩ። መዓስ እዩ ኣብ ዕርፍቲ ክምሃር? ኣብታ ዕርፍቲ ከ መዓስ እዩ ዝምሃር? እዚ እውን ሓደ ሽግራት ኣሎ። ስለዚ ነፍሲ ወከፍ መምርሒ ፍቓድ ከውፅእ ዝመፅእ ውልቀ ሰብ ግዜኡ ወዲቡ ክመፅእ ክኽእል ኣለዎ። ውዕል እኮ ኣለዎ። እቲ ተምሃራይኒ መምህርን ውዕል ኣለዎ። እታ ውዕሎም ኣብታ መደብ እቲኣ ክምህሮ፣ ብስሩዕ ክምህሮ እግደድ እዩ እቲ መምህሩ። እቲ ተምሃራይ ከምኡ ግዜ እንተልይዎ፣ እቲ ተምሃራይ ግን ኣብዚ ጥዕሞ እንድሕሪ ዝመፅእ ኮይኑ ጅምር ኣቢሉ ናይ ቃል ምስ ተፈተነ ድሕሪ ዓመት እንድሕሪ ዝመፅእ ኮይኑ እዚ ንባዕሉ ናይ ካልእ ግዜ እውን እድርበልና ኣሎ ማለት እዩ። ሓንቲ ቤት ትምህርቲ ኣብ ዓመት 240 ተምሃሮ ጥራይ ክትምህር እያ ወሳኝ ንገብራ። ኣብ ወርሒ 20 ክምህረ ክኽእል ኣለዎ። እዞም 20 እዚኣቶም ግን ብስሩዕ ክምሃሩ እንድሕሪ ዘይክኢሎም እዛ ቤት ትምህርቲ ጥራያ ዘላ ማለት እዩ። እዚኦም 20 የለውን ማለት እዩ። ካልእ 20 ከዓ ክሕዝ ኣለዎ ማለት እዩ። ኣብታ ትሕዝቲ ፕሮግራም እንድሕሪ መፂኡ፣ ዋ፣ ኣነ ስሩዕ ኣለውን እዚኦም፣ ንስኻ ጠፊእኻ ስለ ዝነበርካ ክብሎ እውን ይኽእል እዩ። ብውዕሉስ እቲ ተምሃራይ ውዕሉ ፍሪሱ ዘሎ እምበር እቲ መምህር ኣይኮነን። ስለዚ ክጠዓዓም ክኽእል ኣለዎ። ብግዜ ኣጣዒሙ እዩ እቲ ተምሃራይ ክመሃር ዘሎ። ዝያዳ ክፊልኒ ዝብል እንተኮይኑ፣ ናይ መመዝገቢ ቅብሊት ይህቦ እዩ። ናይ ቃል ፈተና ቅብሊት ወስድ እዩ። ተዘይ ሂብዎ ከዓ ክሓትት መሰሉ እዩ እኮ። ገንዘብ ክህቦ ከሎ ቅብሊት ሃበኒ ክብሎ ክኽእል ኣለዎ። ኣብ ናይ ከተማ ከዓ፣ ኣብ ናይ መሰናኸል ከዓ ከምኣ ክሓትት ክኽእል ኣለዎ። ኣብ ናይ ከተማ ምስ ወድአ ከዓ ክሓትት ክኽእል ኣለዎ። እዚአን ቅብሊታት እዚአን ንኣብነት 1000 እንድሕር ከፊሉ ናይ 1000 ቅብሊት ኣቕሪቡ እያ እታ ፓቴንቱ ትተሓዞ። ግን እቲ ተምሃራይ 5000 ከፊሉ ክኸውን ይኽእል እዩ። ግን ኣቕሪብዋ ዘላ ቅብሊት ናይ 1000 እያ። ስለዚ እቲ ምኽንያታት ኣብ መንጎኦም ዝግበር ካልእ ዘየድሊ ክስታያት ስለ ዘሎ እዩ። ንምንታይ ከሽፍነሉ እቲ መምህር? እቲ ተምሃራይ ንምንታይ ይሽፍነሉ? ድሕሪ 500 ክፊልዎ ናይ 500 ቅብሊት ህቦ። ቅብሊት ይሕዝ። ናይ መሰናኽል ከምኡ 500 ተኸፊልዎ፣ ናይ 500 ብሓቂ ዲኸ ወዲእወን? ሕጂ ይዝረብ እንዲኡ፣ ንሓንቲ ጅሮ 50 ኮላ፣ እሞ ሓንቲ ትኬት ዝህቦ ዝግብኦ፣ ናይ ሰለስተ ገይሩ 150 ኣኽፍለና፣ እሞ ሓንቲ ጅሮ ኢኻ ኣምሂርኒ ይብሉ። እታ ቃል ከምኡ ትዝረብ እያ። ከምኡ ኢሉ ዝሕብር ሰብ ግን ኣይቀርብን እዩ እቲ ሚኒስትሪ ወይ ኣብቲ ጨንፈር ማለት እየ። ስለዚ ቁሩብ ኣብኡ ናይ ንቕሓት ጉድለት ኣሎ። እቶም መምሃራን እውን ካብ ጅቦም ኣገዲዶም ኣይኮነን ዝወስድዎ፣ ብፍቓድ እዮም ዝወስድዎ። ክፈል ተይልዎስ ንምንታይ ይኸፍል ኣለኹ ኢሉ ክጣበቕ ንመሰሉ ክኽእል ኣለዎ። ስለዚ ኣብኡ ቁሩብ ናይ ሓበሬታ ሕፅረታት ኣሎ። ዕቱብነት ከዓ የለን። እቶም መንእሰያት ከዓ ንኣሽቱ ስለ ዝኾኑ እቲ ገንዘብ እውን ካብ ወለዲ ስለ ዘምፅዎ ዝበዝሕ ግዜ ከምኡታት እቶም ወለዲ እውን ከማረሩ ትሰምዕ ኢኻ። ግን ብግልፂ እንድሕር ሓቢሩ እቲ ጉድለታት ኣብ ርእሲ እቶም ኣብያተ ትምህርቲ ምምራሕ ማኪና ስጉምቲ ውሰድ እዩ። ብፍላይ ኣብቲ ናይ ፈተና ከዓ እስኪ ንምፃእ ኣቶ በየነ፣ ማለት እቶም ፈተንቲ እንታይ እቲ ረቋሒታት ናቶም ንፈተና ዘቕርብዎ ማለት እዩ? መምዘኒኦም ማለት እዩ፣ መምዘኒ ረቋሒታት እንታይ እዩ? ሓደ እቶም ብቕዓት እቶም ናቶም። ፈተንቲ ዝበሃሉ ብደረጃኦም ቴክኒክ ዝተምሃሩ፣ በቲ ሙያ ከዓ ዝሰልጠኑ ሰርቲፋይድ እዮም። ዋላ እቶም መምሃራን እኮ ሰርቲፋይድ እዮም። ሕጂ እቶም መምሃራን በቲ መጓዓዝያ ዝጠልቦ ስልጠና ወሲዶም ሰርቲፊኬት ዝተዋህቦም እዮም። ስለዚ እቲ መምህር ዝመሃሮ እዩ ከዓ እቲ ቴክኒሻን ወይ ከዓ እቲ ፈታናይ ናይ መጓዓዝያ ዝፍትኖ። ኣነ እዚ ተምሃራይ እዚ ኩሉ እቲ ዝግብኦ ትምህርቲ ኣቕሲመዮ እየ፣ ብቑዕ እዩ፣ ኣብ ፅርግያ ብዘይ ክስታይ ክዝወር ይኽእል እዩ ኢሉ እዩ ምሒሉ እዩ ብፅሑፍ ዝህቦ ዘሎ ማለት እዩ። ኣብ ካልእ ዓድታት እኮ እቲ መምህር እንድሕር ኣውቶራይዝ ገይርዎ እቲ ክፍሊ ፓተንቱ እዩ ዝህቦ። ንሕና እቲ ደረጃ ኣይበፃሕናን ኣለና እምበር ኣብ በዓል ኡጋንዳ እውን ከምኡ ጀሚሮም ኣለዉ። ካብ ኣፍሪቃ ኣብ ካልእ ዓለም ካልእ እኮ ኣሎ። ሕጂ እቶም መምሃራን ዝበሃሉ ብምልኦም ሰርቲፋይድ መምሃራን እዮም። ኣብ ምምሃር ፀገም ኣሎ ኣይበሃልን እዩ። ብዙሕ ምዕዝምዛና ዝፀንሐ እዘን ሴቸንቶ ዝበሃላ ኣረግቶት እየን፣ ይበላሸዋ ኣብ መገዲ፣ ኣብ ግዜ ፈተና ሰናኸላና፣ በንዚን ተሃብካየን ይዕፈና እሞ ደው ይብላ ወይ የቋርፃ በንዚን ምሃብ ፍለው ኣይገብርን እዩ ዝብል ዘረባታት ኣሎ፣ ብዙሕ ዝረብ ፀኒሑ። ሕጂ ግን ንዐንቲ ከዓ ያሪስ ዝዓይነተን ብዙሓት ዓይነት ማኪናት ኣታትየን ኣለዋ። ዳርጋ ሒደት ኣይኮናን ዘን ሕጂ እቶም ሴቸንቶ ነበርን ባዕላቶም እንዳቀየርዎን ይመፁ ኣለዉ፣ ክወዳደሩ ስለ ዘለዉ። 70 ዝኾና ኣውቶስኮላ ኣለዋ። ቅድሚ ሕጂ 54 እየን ነይረን። ኣብዚ ዓመት እዚ 70 በፂሖም ኣለዉ። ምርጫታት ከዓ ኣለዎም እቶም ተምሃሮ። እዘን ማኪና እዚኣተን ከዓ ሞደርን እየን። ኣወዳዲርካዮም እቶም መምሃራን ከዓ ካብ ንሓድሕድ ዝባላለፁ እዮም። ንሓንቲ መሰናኸል ከመይ ገይሮም ኣትውዋ፣ ከመይ ገይሮም ወፅዋ፣ ኣብቲ ገራጅ ዝበሃል ከመይ ገይሮም ኣትዉ ክትሪአን ከለኻ፣ ማኪና ምዝዋርሲ ክሳብ ክንደይ ቀሊል ምዃኑ የርእየካ እዩ። ሰባት ዝፈርሑ እኮ እዮም፣ ብጭንቀትን ብራዕድን እኮ ነቲ ማኪና፣ ነቲ ዘሎ ናይ መሰናኽል ክስታያት ከም ዝሃርሞ ዝረኣየካ እዩ። ግን ሰብ ማኪና ቀላል ምዃና ክሳብ ክንደይ ብስነ ኣእምሮ ኩላህና ክርዳኣና ከም ዝግባእ፣ ብግቡእ ከዓ ክንምሃር ክንክእል ኣለና። ብምስምስ ክሓልፉ ዝደልዩ ብዙሓት እንድዮም። ኣብ ክንዲ ተማሂሮም ብቑዓት መምሃራን ኮይኖም ኣብ ፅርግያ ከዓ ውሑስ ዝኾነ ምንቅስቃስ ክገብሩ ንነብሶም ከእምንዋ ከምኡ ክኽእሉ ኣለዎም። ሕራይ፣ ኣቶ በየነ፣ ብፍላይ ደረጃታት ኣሎ፣ ክሳብ ሓምሻይ ዝበፅሕ፣ ቀዳማይ፣ ካልኣይ፣ ሳልሳይ እንዳበለ ማለት እዩ። እዚ ሕጂ እንታይ እቲ ከመይ ኢልካ ኢኻ ትሰግር? ደረት ናይ ዕድመ ኣለዎ ድዩ? ናይ ምዝዋር ግዜ ኣሎ ድዩ? እንታይ እዩ? እወ፣ ሕጂ መጀመርታ ብሞተር ሳይክል ክጅምር ክእል እዩ። ሞተር ሳይክል ወዲ 16 ዓመት ከሎ ከውፅኣ ክእል እዩ። ድሕሪ 2 ዓመት ወዲ 18 ዓመት ይኸውን። ሞተር ሳይክል ብደረጃ ንሞተር ሳይክል ጥራይ እያ ትብል። ናይ ማኪና ክዝውር ከሎ ከዓ እቲ ኩሉ መስርሓት ሓሊፍዎ እዩ። ናይ ቃል ፈተና መሰናኸል ገለ መለ ዝበሃል በታ ሞተር ሳይክል እውን ተማሂርዎ እዩ። ስለዚ ካልኣይ ደረጃ ከዓ ነብሱ ዝኸኣለ እዩ። ወዲ 18 ዓመት ክመልእ ኣለዎ። ወዲ 18 ዓመት ካልኣይ ምስ ኣምፀ፣ ምስ ሓዘ ሳልሳይ ክገብራ እንተኮይኑ ወዲ 21 ዓመት ክመልእ ክኽእል ኣለዎ። ናይ ዕድመስ ገደብ ኣሎ? ናይ ዕድመ ገደብ ኣሎ። ማዕረ ማዕረ ከዓ ምኩር ክኸውን ክኽእል ኢኻ ትፅበዮ። ማኪናስ ናይ ካልኣይ ደረጃ ዘውይሩ ኢኻ ኢልካ ትኣምን። ሕጂ ወዲ 21 ዓመት ካብኡ ንኔው ሽዑ ኣብ ውሽጢ ከክልተ ዓመት ደረጃ ክዕቢ ክእል እዩ። ሳልሳይ ምስ ኣውፅአ ወዲ 21 ዓመት ኮይኑ ራብዓይ ንከውፅእ 2 ዓመት ገይሩ ከውፅእ ክእል እዩ። ሓምሻይ እውን ከምኡ ምስ ተመኩሮን ክስታይ እዩ ዝኸይድ እሱ። ማዕረ ማዕሪኡ እንዳዓበየ ደረጅኡ ይኸይድ። ስለዚ እቲ ዕድመ፣ ወዲ 26፣ 27 ዓመት ራብዓይ ሓምሻይ ፓቴንት ከውፅእ ሲ ተኽእሎ ኣሎ ማለት እዩ። ግን ምስቲ ተመኩሮታት እንዳኸደ እዩ ዝኸይድ። ሕራይ እስከ ኣብ ኣተሓዛና ኣብ ናይ ታክሲ፣ ከመይ እዩ? ብፍላይ እቲ ጨንፈር መጓዓዝያ ምድሪ ዞባ ማእከል። ኣብ ዞባ ማእከል፣ 1007 ዝኾና ምዝጉባት ታክሲ ኣለዋ። ካብዚአን 850 ዝኾና፣ ኣብ ንጡፍ ኣገልግሎት ኣለዋ። ካብ 2016 ወርሒ 4 ጀሚሩ ኣብ ትሕቲ መጓዓዝያ ኩባንያ ሓራት ዝነበረ ናይ ህዝባዊ መጓዓዝያ መስርሕ ኣብ በዓል መዚ መጓዓዝያ ተሰጋጊሩ ንሕና ነመሓድረን ኣለና። እዘን ታክሲ ነመሓድረን ክንብል ከለና ቴክኒካዊ ትሕዝቶአን፣ መዘወሪ ፈቓደን፣ ምውፋረን ዝምልከት። ሕጂ ኣብ ዞባ ማእከል በቲ ብመስመር ኣይኮናን ዝሰርሓ ዘለዋ። በጀካ ናብ ፍሉይ ኣገልግሎት ዝህባ ኣብ ኤርፖርትን ኣብ ሆስፒታላትን ዝተመደባ እንተዘይኮነን ካልኦት ታክሲ ብፍኑው ኣብ ዝጥዕም ቦታ በቲ ጥዕም ኣገባብ እየን ዝዋፈራ ማለት እዩ። ባዕሎም እዮም ዘዋፈራ፣ በቲ ጠለብ ናይ ህዝቢ እየን ዝዋፈራ። ታሪፍ ኣለዎ። ናብ ዞባ ማእከል ተባሂሉ ንመስመር፣ 10 ናቕፋ እዩ፣ ንኮንትራት ከዓ፣ 70 ዝብል ኣለዎ። ስለዚ፣ ምቁፅፃር ታክሲ፣ ከምቲ ቅድም ዝነበረ ኣይኮነን ዘሎ። ብፍኑው እየን ኣብዚ ዝመረፅዎ መስመራት እዮም ዝሰርሑ። ኣብ ዝመረፅዎ መስመር ክንብል ከለና ግን ካብ መዓላ ክውዕልኦ ዝግበአን ኣብ ካልእ መዓላ እንተውዒለን ተቆፃፀርቲ ኣለዎና ስጉምቲ ወስድለን እዮም። ንኣብነት ሓንቲ ታክሲ፣ ኣብ ካልእ ብሕታዊ ካልእ ንግዳዊ ተግባራት እንድሕር ተዋፊራ ካብቲ መደባ ወፃኢ እንድሕር ክስታይ ከላ ክብድ ዝበለ መቕፃዕቲ እዩ ዝውሰነላ። 5,000 ክሳብ ሓደ ወርሒ መቕፃዕቲ ኣለዋ። ካልኣይ ተደጊማ ከዓ በብኽብኡ እንዳለ ዝኸይድ ክስታያት መቕፃዕቲ ኣሎ። ስለዚ ኣብቲ ግቡእ መዓላ ታክሲ ክትውዕል ክትክእል ኣለዋ። ሒደት ኣይኮናን ብቁፅሪ ኣብ ዞባ ማእከል ዘለዋ ታክሲ ስሩዕ ኣገልግሎት ከዓ ህባ ኣለዋ። ምናልባሽ፣ እቲ ምዕዝምዛማት ዝመፅእ ካብ ሰዓት 7 ሰዓት 8 ታሪፍ ውስኹ እዮም ዝብል ኣሎ። ግን ህዝብና ባዕሉ ክቋፃፀረን ክኽእል ኣለዎ። ሓላፍነታዊ እዩ እዚ። ነፍሲ ወከፍ ተጓዓዛይ 10 እያ ትብል እታ ታሪፍ፣ 10 እየ ዝኸፍል ኢሉ ክህቦ ክኽእል ኣለዎ ነቲ ታክሲ። 20 ተበሎ 10 እየ ዝኸፍል ክብሎ ኣለዎ። ከምኡ እንድሕሪ ከገድዶ ወይ ውረድ ክብሎ ክኢሉ ከዓ ጎኒ ቁፅሪ ናይታ ታክሲ መዝጊቡ ንዓና ክሕብረና ክእል እዩ። ምስክርነት ኣየድልዮን እዩ። ብቴሌፎን እንድሕር ሓቢርና ኩሰይ ከሲስካ ዝብል እውን ዝበሃል መገዲ እውን የለን። ኣብ ልዕሊ እቲ ወናኒ ታክሲ ክብድ ዝበለ፣ ገንዘባዊ መቕፃዕትን ናይ ምእጋዝ ስጉምትን ውሰድ። ተደጋጋሚ እንተኮይኑ ከዓ፣ ኣብ ሚኒስትሪ ሓልፍ ክሳብ ፍቓድ ምስራዝ እውን ይበፅሕ እዩ። ስለዚ ቀሊል ኣይኮነን። ንሓንቲ ታክሲ፣ ሓደ እዩ ድሕዛ። እቲ ብቐዳማይ ዝምረፅ ዋና ክኸውን ባዕሉ ምረፅ፣ ሓንቲ መዘወሪ ፍቓድ ከዓ ትወሃቦ። ሰራሕተኛ ቆፂሩ፣ ከስርሓ እንተደልዩ ከዓ፣ ብጨንፈር፣ ብሚኒስትሪ ዕዮን ሰብኣዊ ድሕነትን ጨንፈር ዞባ ማእከል ገይሩ ውዕል ስራሕ ገይሩ ብውዕል መሰረት፣ ኣባና ፋይላት የምፅኡ፣ ወረቐት የምፅኡ፣ ካብኡ መዘወሪ ንህቦ ነቲ ሰራሕተኛ ዝቆፀራ ብሓላፍነት ዋና ማለት እዩ። ንዝኾነ ጉድለታት ግን ዋና እዩ ዝሕተት። እቲ ሰራሕተኛ ኣይኮነን ዝሕተት። ዋና ኣነ ክቋፃፀራ ከመሓድራ ኢሉ ሓላፍነት ወሲዱ፣ ውዕል ስለ ዝኣተወ እቲ ገንዘባዊ መቕፃዕቲ ይኹን ካልእ ዲስፕሊናዊ መቕፃዕቲ ይኹን እሱ እዩ ዝሕተተላ። ስለዚ ኣብ ዞባ ማእከል ዘለዋ ታክሲ ብዓይነተን እውን ብሉፃት እየን። ማሕበር ታክሲ እውን ኣብዚ ቀሊል ታራ ኣይኮነን ዘለዎ፣ ተሓጋገዝ እዩ። እዞም ስነ ምግባር ዘይብሎም መንእሰያት ይረኣዩ እዮም። ብጣዕሚ እዮም ተሓባበሩ። ንዕኦም ንምግሳፅን ንምእራም እውን ስጉምቲ ንወስድ ኢና። ሕራይ፣ ምናልባት ሚኒባሳት ኣለዋ ኢልና ነርና፣ ማእኸሎት ኣውቶቡስ ኣለዋ፣ ከምኡ እውን ታክሲ፣ እዚ ክንዛረበሉ ዝፀናሕና ማለት ብማሕበር እውን ተጠርኒፈን ኣለዋ። ክሳብ ክንደይ ይሕግዛኹም ብማሕበር ምጥርናፍ? እወ፣ ኩለን እዘን ማእከሎት ዓበይቲ ኣውቶቡሳት ብሃገር ደረጃ ትነጥፍ ማሕበር ዓወት ትበሃል ኣላ። እዚኦም ኣብቲ ተርሚናል ዕዳጋ ሓሙስ ቤት ፅሕፈት ኣለዎ። ዕለታዊ ምክትታል እውን ንገብሩ እዮም። ገለ ጉድለታት እንተሎ፣ ዘይንቡር ተርእዮታት እንተሎ እውን ይተሓጋገዙ እዮም። ንሕና እውን ብመገዶም ኣብ ነፍሲ ወከፍ ወነንቲ ማካይን ክነተሓላልፎ ንደሊ መልእኽቲ ብመገዲ እዞም ማሕበራት ኢና ንምተሓላልፎ። ስለዚ እቲ ማሕበር ምህላው ብጣዕሚ ኣገዳሲ እዩ። ይሕግዝ ኢኻ። ኣብ ክንዲ ነፍሲ ወከፍ በዓል ማኪና ወይ በዓል ኣውቶቡስ ፀዊዕኻ ክተዘራርቦ፣ ነቶም ማሕበር ብጥርኑፍ ከምዝን ከምዝን ኣሎ መደብ ኢልካ ክትሕብሮም ስለ ዝቐልል ብጣዕሚ እዮም ዝተሓጋገዙና። ከምኡ እውን ኣብ ድሕነት ኣመልኪቶም እውን ዝድፍኣ ማኪና ኣለዋ፣ ብዘይ ብቑዓት ማኪና መራሕቲ ማካይን ዝዝወራ እውን ኣለዋ። ንኣብነት ሰብ ኣጋጣሚ ሓምም እንድዩ፣ ብደም ብዝሒ ፀቕጢ ብገለ ዘይንቡር ተርእዮታት ምስ ዝህሉ፣ ዋና እዛ ማኪና እዚኣ ሕማቕ ኣሎ እሞ ገለ ግበሩ ኢሎም ሓበሬታ ህቡና። ነቶም ሰባት ከዓ ከም ንእርሞም ንገብር ኢና። ካልእ ሚኒባሳት 273 ዝኾና ብማሕበር ሸዊት ዝተጠርነፋ ኣለዋ። እዚአን ክሳብ 15 ወንበር ዘለወን ሚኒባሳት እየን። ገሊአን 12 ኣለወን። ኣብ ሰለስተ መስመራት እየን ተመዲበን ዝሰርሓ። መስመር ጎዳይፍ፣ ተርሚናል ጎዳይፍ ኣለዋ፣ ተርሚናል ኤክስፖ ንብሎ፣ ከምኡ እውን ተርሚናል ሰረጀቓ ንብለን ኣለዋ። እዚኣቶም እውን ደገፍቲ እየን። ንኮንትራት ዝኸዱ፣ ቀብሪ ዝኸዱ፣ ስሩዕ መስመር እውን ኣስመራ ሰረጀቓ፣ ኣስመራ ሕምብርቲ፣ ኣስመራ ካብ ኤክስፖ ቁሸት ጻዕዳ ክርስትያን ኣብቲ ገጠር ሓመድ መገዲ እውን ይኸዳ እየን። ስለዚ ኣብ ዞባ ማእከል ብብዝሒ ማኪና ክትረአ ከሎ ናይ ህዝባዊ መጓዓዝያ ሒደት እዩ ክበሃል ኣይከኣልን እዩ። ዳርጋ ከምቲ ዓንቶ እዩ ዝበልክዎ፣ እቲ 98 ካብ 100 ህዝብስ ተገልጋላይ ናይዚ ንጥፈታት እዚ እየ ዝብል። ሕራይ፣ መወዳእታ ኣቶ በየነ ተስፋ ማርያም፣ በዚ ኣጋጣሚ ምናልባት መልእኽቲ ሓበሬታ እንተለካ ኮይኑ ንህዝቢ፣ ንመራሕቲ መካይን። እታ ቀንዲ ሓበሬታ ክተሓላለፈላ ዝደሊ ጉዳይ ታሪፍ እያ። ታሪፍ ሚኒስትሪ መጓዓዝያ መራኸቢታትን ኣውፂኡ ብስሩዕ ንኪሎ ሜተር ንሓደ ተጓዓዛይ ክንደይ ይኸፍል ኣውፂእዎ እዩ። ኣብ ኩለን ተርሚናላት ከ ኣሎ። ምናልባሽ ህዝብና መንግስቲ ክቋፃፀረሉ ወይ ከዓ እቲ በዓል መዚ ክቋፃፀረሉ ይደሊ ይኸውን። ግን ንነፍሲ ወከፍ ማኪና ኣብ ነፍሲ ወከፍ ኣውቶቡስ ደይብካ ክትቋፃፀር ትኽእሎ የለን። እንተሎ ከዓ እቶም ዝወፈሩ ተቋፃፀርቲ እውን ህዝቢ ኣይተሓባበሮም እዩ። ፀግዒ ናይቶም መራሕቲ ማካይን እዩ ዝኸውን። በቲ ሓደ ተመዝሚዝና ኢሉ የዕዘምዝም፣ በቲ ሓደ ወገን ከዓ ነቶም ክቋፃፀሩ ዝድዩ ተቋፃፀርቲ እውን እንታይ ክትገብር ኢኻ ውረድ ዝዓይነቱ ብዙሕ ክስታይ ትገብር እዩ። ስለዚ ኩሉ ተገልጋላይ ካብ ጅቡኡ ኣውፂኡ እዩ ዝህብ ዘሎ። ክህብ ከሎ ከዓ በቲ ሕጋዊ ተሪፍ፣ በቲ ሕጋዊ ቅብሊት ክቋፃፀር ክኽእል ኣለዎ። 80 ናቕፋ ከፊልካዮ ናይ 40 ናቕፋ ቅብሊት እንዳሃበካ ስቕ ኢልካ ምርኣይ ንባዕሉ ገበን እዩ እኮ። ኣብቲ ጉድለት ኣለኻ፣ እሱ ዝያዳ ክፍል ኣሎ፣ ዝያዳ ክኽፍል ከዓ ትተሓጋገዞ ኣለኻ። ንምንታይ ኢና ንተሓጋገዞ? ክንጣበቕ ዘይንፍትን? ኣብ ታክሲ ኹን ኣብ ሚኒባስ ኹን ኣብዘን ማእከሎት ዓበይቲ ኣውቶቡሳት እውን ተመሳሳሊ እዩ ዝረአ። ቀብሪ ትኸይድ፣ እታ ናይ ሓራት 30 ተኽፊላ፣ እተን ናይ ውልቂ ኣውቶቡሳት ከዓ 60 ይኽፍላ። ዋይ፣ ንምንታይ? መዓስ ገንዘብ በዚሕና? ስለዚ ንሕና ክንቋፃፀር፣ ነፍሲ ወከፍና ንገይሽ ኢና። ነፍሲ ወከፍና ከዓ ክንቆፃፀር ክንክእል ይግባኣና። ሕጋዊ ቅብሊት ከዓ ክንሓትት ክንክእል ኣለና። ነቲ ዝኸፈልናሉ ዋግኡ ክንቅበል ክንክእል ኣለና። 80 ኣኽፊልና ናይ 40 ቅብሊት ክህበና ከሎ፣ ዋ፣ ኣነ እኮ 80 ከፊለ፣ ዝያዳ ታሪፍ እንድሕር ኮይኑ፣ እዚ ሕጋዊ እንድሕር ትኸፍል ኣለኻ፣ ምለሰልና እቲ 40 ክበሃል ክኽእል ኣለዎ። ከምኡ እንድሕር ክንብል ክኢልና፣ እቲ ሕጊ ይሰፍን፣ ኩላህና ከዓ ንኸብር ማለት እዩ። እዚ እኮ ዝብለፁ እዮም፣ ተበላለፅቲ እዮም። ዋና ማኪና እውን ከይረኽቦ ይኽእል እኮ። እቲ መራሕ ማኪና ምስቲ ፈተሪኡ ዝበልዖ ክኸውን ይኽእል እዩ። ስለዚ ናይ ምብልላፅ ክስታያት ብብዝሒ ይረአ ስለ ዘሎ፣ ኩሉ ህዝቢ ከዓ ንቕሓቱ የዕብዩ፣ ንሓድሕዱ ተኸባቢሩ፣ ኣብ ክንዲ ነቲ ዝቋፃፀር ዝወቅስ፣ ነቲ ዝብድል ክወቅስ ክኽእል ኣለዎ።